ሻሎም። መዝሙር ዳዊት 34 ፍቕዲ 5 ከምዚ ድብል ቃል ኣምላኽ ነንብብ። ነቶም ናብኡ ዝጥምቱ የንጸባርቑ፣ ገጾም ድማ ከቶ ኣይሓፍርን ይብለና። ክብሪ ንኣምላኽ ይኹን። ትፈልጡ ዲኹም፣ ቀጻሊ ብዛዕባ ጎይታ የሱስ ምስማዕ፣ ቀጻሊ ብዛዕባ ኢየሱስ ምሕሳብ፣ ቀጻሊ ብዛዕባ ኢየሱስ ምስልሳል፣ ቀጻሊ ናብ የሱስ ምጥማት፣ ህይወትካ፣ ኣገልግሎትካ፣ ጥዕናኻ፣ ኣተሓሳስባኻ፣ ኩልንትናኻ ከም ዝልውጦ፣ ከምቲ ቃል እግዚኣብሔር ዝብለናስ፣ ቀጻሊ ናብኡ ዝጥምቱ፣ ናብ መን? ናብ ክርስቶስ የሱስ። ንሱ መድሓኒኻ ምዃኑ፣ ንሱ ፈዋሲኻ፣ ንሱ ጽድቅኻ፣ ንሱ ጥበብካ፣ ንሱ ቅድስናኻ፣ ንሱ ጓሳኻ፣ ንሱ ሊቀ ካህንካ ምዃንካ፣ በዚ ነገር እዚ ቀጻሊ ክትሓስብ፣ ቀጻሊ ክትሰምዖ፣ ቀጻሊ ክተሰላስሎ ከለኻ፣ ህይወትካ እንዳንጸባረቐ እዩ ዝኸይድ። ሎም በዚ ቃል ዝተባረኹ ብሽም የሱስ።